بسم الله والحمد لله والصلاة والسلام على رسول الله صلى الله عليه وسلم. أما بعد. ተግባራዊ ናይ ተጅዊድ ልምምድ ኣብ ሱረት ኣልመሰድ። ኣብ ሱረት ኣልመሰድ እንወስዶ ቀንዲ ናይ ተጅዊድ ኣስተምህሮ ብዛዕባ ሕሩፍ ኣልቀልቀላ። ሕሩፍ ኣልቀልቀላ ኣብ ሱረት ኣልፈለቅ ከምኡ እውን ኣብ ሱረት ኣልእኽላስ ርኢናያ ነርና። እንደገና እውን ሕጂ ተመሊሱ ኣብ ሱረት ኣልመሰድ ይመጻና ኣሎ። እምበኣር ዝያዳ መብርሂ ንምሃብ ሕሩፍ ኣልቀልቀላ ኣብታ ቪድዮ ተመልኪትኩማ እንድሕር ኮንኩም ሓሙሽተ ፊደላት ኣለዉ። ንሳቶም ድማ ኸዓ ቁጥቡ ጀድ ክንብል ከለና ቃፍ፣ ጣእ፣ ባእ፣ ጂም፣ ዳል ይኾኑ ማለት እዩ። ሕሩፍ ኣልቀልቀላ ንክኸውን እቲ ፊደል ናይ ግድን ሱክና ክኸውን ኣለዎ። እቲ ሱክና ኣስሊ መሰረታዊ ክኸውን ይኽእል ወይ ድማ ኸዓ ብምኽንያት ምዕራፍና ዝመጽእ ሱክና ክኸውን ይኽእል እዩ። እምበኣር ሕሩፍ ኣልቀልቀላ ሰለስተ ዓይነት ክፍሊ ኣለዎ። ዓቢ፣ ንሱ ድማ ኸዓ ኣብ መዕረፊ ሸዳ ኮይኑ ክመጽእ ከሎ፣ ንምሳሌ ወተባ እንድሕር ደኣ ርኢና፣ ወተባ፣ ወተባ ትብል፣ ወተባ ትብል ኣብኣ እንድሕር ኣዕሪፍና እታ ባእ ሸዳ ኣላ ወይ ድማ ሱክና ንገብራ ኣለና። ወተብ፣ እዚኣ እቲ ዝዓበየ ቀልቀላ ትበሃል። ካልኣይ ድማ ኣብ ማእከላይ፣ እሱ ድማ ኸዓ ኣብ መጨረሽታ ኮይኑ ግን ኣብኡ ከነዕርፍ ከለና ሸዳ ዘይኮነ ማለት እዩ። ንምሳሌ ከሰብ፣ ለሃብ፣ ሓጦብ፣ መሰድ ኣብ ዝብል ማለት እዩ። ንእሽተይ ዝበሃል ድማ ኸዓ ኣብ መንጎ ሱክና ኮይኑ ክመጽእ ከሎ ወይ ድማ ኸዓ ኣብ መንጎ ቃል እውን ክኸውን ይኽእል እዩ። ኣብ ዝሓለፈ ግዜ ከም ዝረኣናዮ ለም የሊድ ወለም ይውለድ ኣብ ዝብል ማለት እዩ። እምበኣር እዚ ሰለስተ ዓይነት ክፍልታት ናይ ቀልቀላ ከም ዘሎ ካብ ተረዳኣና፣ ሕጂ እምበኣር ናብ ሱረት ኣልመሰድ መጺና ክንርኢ ከለና፣ ተበት የዳ ኣቢ ለሃቢን ወተብ ትብል ኣብዚኣ ባእ እዚኣ ሸዳ ኮይና ስለ ዝመጸት እሞ ብኣ ነዕርፍ ስለ ዘለና እዚኣ እታ ዝዓበየት ቀልቀላ ትበሃል፣ ኣልቀልቀለቱል ኩብራ። ማእከላይ ዝበሃል ድማ ኣብ መጨረሽታ ሱክና ክንገብሮ ከለና ከሰባ ነይራ፣ ኣብኣ ክነዕርፍ ከለና ከሰብ፣ ለሃብ። ግን ኣብዚኣ ክንርዳኣ ዘለና ገሊኡ ሰብ ለሃብ፣ ከሰብ፣ ስለዚ ናበይ ነሕልፎ? ናብቲ ዝለዓለ ንገብሮ ኣለና ሸዳ ዘይብሉ ከሎ። ስለዚ ክትከውን ዘለዋ እንታይ እያ? ልክዕ ከምዚ ትቃላሕ ከሰብ ፍኹስ ዝበለት ለሃብ ሓጦብ ክትከውን ኣለዋ ማለት እዩ። ንእሽተይ ዝበልናያ ድማ ኸዓ ሓብ ዝበለት ኣብዚኣ ሓበሉን ኣላትና ማለት እዩ። ካብዚ ቀጺልና እንመሃሮ ኣብ ሱረት ኣልመሰድ እንታይ ኣለና? ኣልመድ ኣልሙንፈሲል። መድ ኣልሙንፈሲል እንታይ ኢልናዮ? ድሕሪ መድ ጠቢዒ እቶም ሰለስተ መስሓቢ ኣሊፍ፣ ዋው፣ ያእ። ኣሊፍ እንታይ ኢልና? ንነስባ ዝኾነ ቅድሚኡ እሱ ሱክና ኮይኑ ቅድሚኡ ፈትሓ ክመጽእ ከሎ፣ ዋው ሱክና ኮይኑ ቅድሚኡ ዶማ ወይ ሩፍዓ ክመጽእ ከሎ፣ ያእ ድማ ሱክና ኮይኑ ቅድሚኡ ኬፍዳ ወይ ድማ ከስራ ክመጽእ ከሎ ኢልና። ብድሕሪ እዞም ሰለስተ መድ ጠቢዒ እንተ ደኣ ሃምዛ ስዒቡ መጺኡ፣ እሞ እቲ ሃምዛ ኣብ ካልኣይ ቃል እንተ ደኣ መጺኡ ወይ ድማ ኣብቲ ካልኣይ ገዛ እንድሕር ደኣ መጺኡ፣ እዚ እንታይ ይበሃል? መድ ኣልሙንፈሲል ማለት መድ መስሓቢ ኮይኑ ኣልሙንፈሲል ድማ እተፈላለየ ማለት እዩ። እዚ ክልተ ክንስሕቦ ንኽእል፣ ኣርባዕተ ሓረካት እውን ክንስሕቦ ንኽእል። ምሳሌ ንርአይ። የዳ ክንብል ከለና እታ ዳል ኣሊፍ መስሓቢት ኣላታ፣ ብድሕሪኣ ስዒባ እንታይ መጽያ? ኣሊፍ መጽያ። ስለዚ በዚ ምኽንያት እዚኦም ድማ ናይ ሴፍ ምልክት ትመስል ኣብዛ ላዕሊ ገይሮምላ ዘለዉ ማለት እዩ። ከምኡ እውን ካልኣይቲ እንታይ ኣላትና ምሳሌ? ማ ዝበለት ሓንቲ ቃል እያ፣ ኣሊፍ መስሓቢት ኣላታ። ኣغና ድማ ሃምዛ መጽያ። ኣብዚኣ እንታይ ገይሮምላ? ናይ ሴፍ ምልክት ገይሮምላ ኣለዉ። እዚአን ክልተ እዚአን እንታይ ይበሃላ? ኣልመዱ ኣልሙንፈሲል። ኣልመዱ ልሙተሲል ዝበሃል ድማ ሙተሲል ኣብ ኢዛ ጃኣ ክንሪኦ ኢና፣ ኣብ ሓደ ቃል ክመጽእ ከሎ እቲ ኣሊፍን እቲ ሃምዛን ኣብ ሓደ ቃል ክመጽእ ከሎ ማለት እዩ። ካብዚ ቀጺልና እንመሃሮ ኣብ ሱረት ኣልመሰድ እንታይ ኣሎ? ኢድጋም ኣሎ። ኢድጋም ሽዱሽተ ፊደላት ከም ዘለዎ ገሊጽና። የርመሉን ኣብ ክልተ እውን ይኽፈል ኢልና ነርና፣ ብቁና ብዘይቁና። እንሻኣላህ ክመጻልና እዩ ኣብ መጻኢ ግዜ። ድሕሪ ተንዊን ዋው እንተ ደኣ መጽዩ እዚ እንታይ ይኸውን? ኢድጋም። ኢድጋም እንታይ ማለት እዩ? እታ ተንዊን ኣብታ ዋው ትኣቱ፣ እታ ዋው ዳሕራይ ሸዳ ትኸውን። ድሕራ ዝተባሂልኩምላ ኮንኩም ሕጂ ኣብዚኣ ለሃቢን ዳሕራይ እዛ ዋው እንታይ ትኸውን? ሸዳ ትኸውን። ስለዚ ኣክንዲ ለሃቢን ወተብ ለሃቢን ኢልና ነብሎ እንታይ እያ ትኸውን? ለሃቢው። ረእይዋ እታ ዋው ኣብዚ ኑን የላ ሕጂ። ለሃቢው ወተብ፣ ለሃቢው ወተብ ንብላ ማለት እዩ። ከምኡ እውን ለሃቢን ወምርኣቱሁ ኣብ እትብል እውን ካልኣይቲ ምሳሌ ኣላ። ለሃቢን ወምርኣቱሁ ትብል፣ ለሃቢው ወምርኣቱሁ፣ ወምርኣቱሁ። እዚአን ናይ ኢድጋም ምሳሌ ኣለዋና ማለት እዩ። ካልእ እውን ምሳሌ እንታይ ኣለና? ድሕሪ ተንዊን ሚም ክመጽእ ከሎ ምሳሌ እንድሕር ሪኢኹም ሓበሉን ክልተ ሩፍዓተይን መጺኡ ናብዚ ዳሕራይ ሚም መጺኡ ነታ ሚም ሸዳ ገይሮማ እዚኣ እንታይ ኢድጋም ትኸውን። ስለዚ እታ ተንዊን ኣብዛ ሚም ትኣቱ፣ ከምኡ እውን እዛ ካልኣይቲ ኑን ኣብዛ ሚም ትኣቱ። በዚ ምኽንያት እዚኦም ሸዳ ገይሮማ ዘለዉ። ስለዚ ክንቀርኣ ከለና ሓብሉም ሚም መሰድ። ስለዚ ሸዳ ንገብራ ወቁና ድማ ከዓ ንገብረላ ማለት እዩ። ካልእ እንመሃሮ ኣብ ሱረት ኣልመሰድ እንታይ እዩ? ኢዝሃር። ኢዝሃር ሽዱሽተ ፊደላት ከም ዘለዎ ገሊጽና ነርና። ንሳቶም ድማ ኣሊፍ ሃእ፣ ዓይን ሓእ፣ ገይን ኻእ፣ ከምኡ እውን ሕሩፍ ኣልሓልቅ ናይ ጎሮሮ ፊደላት ተባሂሎም ይጽውዑ። ምሳሌ ዓንሁ ኣብ ትብል፣ ዓንሁ ማልሁ ኣብ ትብል፣ ዓንሁ ኑን ሱክና መጽያ፣ ድሕሪኣ ሃእ መጽያ፣ እዚኣ ኢዝሃር ተባሂላ ትጽዋዕ ማለት እዩ። ካልእ እንመሃሮ ኣብ ሱረት ኣልመሰድ እንታይ ኣለና? ኢኽፋእ። ኢኽፋእ ድማ ድሕሪ ተንዊን ዛል ፊደል መጽያ። ዛል ድማ ካብቶም ሕሩፍ ኣልኢኽፋእ ስለ ዝኾነት፣ ስለዚ ናረን ዛ ኣይንብላታ እያ። ናረን ዛተ ለሃብ፣ ናረን ዛ፣ ናረን ዛ። ስለዚ ኢኽፋእ ጌርና ንቐርኣ ማለት እዩ። ስለዚ ናይ ተጅዊድ ነዚ ይመስል። ካብዚ ቀጺልና እንሻኣላህ ናይ ኣቀራርኣ ክንወስድ ኢና ማለት እዩ። بسم الله الرحمن الرحيم. تبت يدا أبي لهب وتب. ما أغنى عنه ماله وما كسب. سيصلى نارا ذات لهب. ስለዚ ሲን ኣለሃና፣ ኣብዚኣ ድማ ሶድ ኣለሃና። سيصلى نارا ذات لهب وامرأته حمالة الحطب። ሓማ ዝበለት እታ ሚም ዝግታ ክንገብረላ ኣለና፣ ምኽንያቱ ሚም ሸዳ ስለ ዝመጸት ሕሩፍ ኣልጉና። حمالة الحطب في جيدها حبل من مسد.